ሰላም ሰላም ፍቱዋት ተኸታተልቲ መደበይ፣ ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ሎሚ እውን ከምቲ ልሙድ ሓደ ሓበሬታ ሒዘልኩም መፅየ ዘለኹ። ንሎሚ ንኹም ዘብሎ ሓበሬታ ድማ ሮዚ ማለት እውን እታ ሓዳሽ ንኣሌክስ ኣፍቃሪት፣ እታ ሕዚ ኣሌክስ ኣጥኒሱላ ዘሎ ጓል ዘይተፀበየቶ ነገር ኣጋጢምዋ ኣሎ። ከም ዝፍለጥ ትማሊ ኣሌክስ ንሊሊ ናብ ገዛኣ ከይዱ ይቅርታ ከም ዝሓተተ፣ ፅቡቅ ገይሩ እውን ትሪት ከም ዝገበራ ተዓዚብና ነይርና። ብዚ ድማ ሊሊ እውን ዝኾነ ነገር ሓሲባ ስለ ዘላ፣ ዳጊ ስለ ዝነገሮ እሱ ንከይትገብር እዩ ከምኡ እንዳገበራ ፀኒሑ። ኣሌክስ እውን ንሊሊ ክከስራ ስለ ዘይደሊ፣ ካብ ሊሊ እውን ክፍለይ ከም ዘይደሊ፣ ንዓንቲ መዓልቲ ስሕተት ብዝገበርክዋ እዩ እዚ ኩሉ ኣጋጢሙ ዘሎ። ስለዚ ኣብ ዝሓለፈ ዋላ ዝኾነ ነገር ተገበርካ ይቅርታ ክገብረልካ እየ እንዳበልክ ዶ ነበርኪ፣ ስለዚ ይቅርታ ግበርለይ እንዳበላ እዩ ፀኒሑ። ብዚ ድማ ሓድሽ ትኩሳት ከም ዝብልዎ፣ ሮዚ ድማ ካብ ኣሌክስ ዘይተፀበየቶ ነገር እዩ ኣጋጢምዋ ዘሎ። እሱ እንታይ እዩ ዝብል ሙሉእ ትሕዝቶ ናባኹም እናብሎ እንትኸውን፣ እስካዕ ፍጻመ ምሳና ፀኒሕኩም መደባትና ንክትካፈሉ እንዳዓደምና፣ ቅድሚያ ግን ምስ ቻናል እዚ ቤተሰብ ዝኾንኩም ላይክ ብምግባር፣ ከምኡውን ኣጋይሽ ዝኾንኩም ሳብስክራይብ እንዳገበርኩም ቤተሰብ ንክትኾኑ ላቦ። እምበኣርከስ ፍቱዋት ተኸታተልቲ መደበይ፣ ኣሌክስ ንሊሊ ይቅርታ ክገብረላ ከም ዘይኽእል፣ ማለት እውን ምስ ሮዚ ፍቕሪ ከም ዝጀመረ፣ ንዓ ብሕውነት ብዕርክነት ተዘይኮይኑስ ብፍቕራዊ መልክዕ ናብኣ ክምለስ ከም ዘይኽእል ኣብ ዝሓለፈ ብተደጋጋሚ እንዳተዛረበ ተዓዚብናዮ ነይርና። ሊሊ እውን ብዙሕ ግዜ ይቅርታ እንዳሓተተት ምስኡ ክትቕፅል ከም ትደሊ፣ ንኣሌክስ ክትከስሮ ከም ዘይትደሊ፣ ከምኡ እውን ካብ ኣሌክስ ትፈልያ ህይወት ከም ዘይብላ፣ ነብሳ እውን ክትጎድእ ከም ትኽእል እያ እንዳተዛረበት ፀኒሓ። ዋላ ሊሊ ከምኡ ትበል እምበር ኣሌክስ ግን ናብኣ ክምለስ ከም ዘይኽእል ብዙሕ ግዜ ብተደጋጋሚ እንዳነገራ ፀኒሑ። ድሓር እውን ካብ ሮዚ ከም ዘጥነሰ ነጊሩ ንሊሊ እውን ኣስሒታ እስካዕ ሕክምና ክትኣቱ ገይርዋ ነይሩ እዩ። ሕዚ ድማ ንሊሊ ይቅርታ እንዳሓተታ እዩ ዝርከብ። ማለት እውን ብቲ ዝገበሮ ተግባር ብጣዕሚ ከም ዝሓዘና፣ ሊሊ እውን ከምዚ ኢላ ክትጉዳእ ዝገበራ እሱ ከም ዝኾነ፣ እዚ ተግባሩ ድማ ብጣዕሚ ከም ዘጣዕሶ እዩ እንዳተዛረበ ዝርከብ። ኣሌክስ ንሮዚ ገዲፉ ናብ ሊሊ ክምለስ እዩ ዝሓሰበ ዝመስል። ብዚ ድማ ሊሊ ክትቕበሎ ከም ዘይትኽእል፣ ማለት እውን ብኣሌክስ ተስፋ ከም ዝቆረፀት፣ ብከምዚ ዓይነት ነገር ድርድር ከም ዘይትገብር እያ እንዳተዛረበት ትርከብ። ከምዚ ኢሉ ብምዝራቡ ድማ ሮዚ ብጣዕሚ እያ ተባሳጭዋ። ምኽንያቱ እሱ ምሳኻ ኣለኹ እንዳበለ፣ ልቡ ግን ምስ ሊሊ ከም ዘሎ እያ ተዓዚባ ዘላ። ኣብቲ ሕማቕ ኩነታት ማለት እውን ኣሌክስ ካብቲ ገዛ ወፂኡ፣ ኣፀጋሚ ዝበሃል ግዜታት ክሕልፍ ከሎ ሮዚ ምስኡ ከም ዝነበረት እዩ ኣሌክስ ዝዛረብ። ሮዚ ድማ እዚ ኩሉ ረሲዑ ናብ ሊሊ ክምለስ ከሎ ከምዚ ዓይነት ነገር ንሊሊ ክዛረባ ከሎ ብጣዕሚ እያ ተባሳጭዋ። ምኽንያቱ ምሳኺ ኣለኹ፣ ምሳኺ እየ ክነብር ዝደሊ እንዳበላ ፀኒሑ። ሕዚ ድማ ተመሊሱ ናብ ሊሊ ክኸድ ከሎ ሮዚ ብጣዕሚ እያ ተባሳጭዋ ማለት እዩ። ብዚ ድማ ሮዚ ጥንስቲ ስለ ዘላ፣ ኣሌክስ ብዝገበሮ ተግባር ድማ ምስኣ ግዜ መሕለፊ ከምኡ እውን ንሊሊ ካባሳጭዋ ከዕና እምበር ምስኣ ክቕፅል ከም ዘይኽእል እያ ተጋናዚባ ዘላ ማለት እዩ። ስለዚ ብዙሓት ሰባት እውን ንኣሌክስ ንሮዚ ግዜ መሕለፊ እዩ ዝጥቀማ ዘሎ እምበር መጨረሽኡ ምስ ሊሊ እዩ ክኾን፣ ከምኡ እውን ድሓር ገዲፍዋ እዩ ክኸድ። ሊሊ ከምዚ ዝነብዐቶ፣ ከምዚ ዝሓዘነቶ ኩሉ ሮዚ እውን ትሓዝን እያ፣ ንዓ እውን ከምኡ ገብራ እያ እንዳተባሃለ እዩ ፀኒሑ። ሕዚ ድማ ነገራት ላብኡ ከም ዝኸዱ ኣለዉ እዩ ዘመላኽተካ። ሮዚ እውን ብኣሌክስ ብጣዕሚ ፈሪሓ ጨኒቕዋ እዩ ዝርከብ፣ ገዲፍዋ ንከይኸድ ማለት እዩ። ብዚ ድማ ሊሊ እውን ንኣሌክስ ክትቕበሎ ከም ዘይትኽእል እቲ ኣቋሪፃቶ ነበረት ፕሮሰስ እውን ጀሚራቶ እያ ዘላ። ብዚ ድማ ኣሌክስ ገዲፋቶ ከይትኸድ ብጣዕሚ ፈሪሑ ዝርከብ። ሊሊ እውን ብኣሌክስ ተስፋ ዝቆረፀት እያ ትመስል። ምኽንያቱ እሱ ካብ ካልኣይቲ ጓል ስለ ዘጥነሰ ምስኡ ክትነብር ትደሊ ኣይትመስሊ ማለት እዩ። ስለዚ ኣብቲ ዘረባ እውን ኣነ ወዲ ኣሌክስ ክዕቢ ኣይደሊን እንዳበለት እንዳተዛረበት ሰሚዕናያ ነይርና። ስለዚ ንኣሌክስ ዋላ 10 ግዜ ትፍተዮ፣ ግን ናብኡ ክትምለስ ከም ዘይትደሊ፣ ኣሌክስ ንዑ ኢላ ግዜኣ ክትባኽን ከም ዘይትደሊ እያ እንዳተዛረበት ትርከብ። ኣሌክስ እውን ቸኩል ክነግራት ኣይትወስኒ፣ ስለዚ እተወሰነ ግዜ ጽንሒ እንዳበላ እዩ ዝርከብ። ናይ ሊሊና ኣሌክስ ጉዳይ ከምዚ ዓይነት ኩነታት እዩ ዝርከብ። ንሎሚ ናባኹም ዘቕረብናዮ ሓበሬታ እዚ ይመስል ነይሩ። ካሊእ መዓልቲ ብካሊእ ቪድዮ እስካዕ ንራኸብ። ደሓን ኩኑ፣ ሰናይ ንዓኹም።